ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ኤርትራዊ ናትናኤል ተስፋጽዮን ቀዳማይ ደረጃ ምሓዙ፣ ኣብ ኤርትራ ኣጋጢሙ ዘሎ ምንቅጥቃጥ መሬት፣ ኣብ ትግራይ ከምኡ ድማ ብወገን መንግስቲ ፈደራል ተመሪቖም ዘለዉ ሓደሽቲ ኣባላት ፖሊስን ጸጥታን፣ ኣብ ሶማል ኣሜሪካ መጥቃዕቲ ምፍጻማ፣ ብሪጣንያ ንዩክሬን ሂባቶ ዘላ ሓድሽ ኣጽዋርን ካልእን ዘድህስስ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ትማሊ ኣብ ዝነበረ ካልኣይ መድረኽ ውድድር ኣድሪያቲኮ ሎሪካ ኤርትራዊ ተቐዳዳማይ ናትናኤል ተስፋጽዮን ኣመና ብሉጽ ዝኾነ ብቕዓት ብምርኣይ ቀዳማይ ኮይኑ ውድድሩ ዛዚሙ። ካልኣይ መድረኽ ኣድሪያቲኮ ሎሪካ ናይ 157.8 ኪሎ ሜተር ርሕቀት ዝነበረ ኮይኑ፣ ናትናኤል ተስፋጽዮን ከኣ ኣብቲ ናይ መወዳእታ ቅጽበታዊ ውድድር ንመወዳድርቱ ብምብላጽ ቀዳማይ ኮይኑ ክዛዘም እንከሎ፣ ኢጣልያዊ ፊሊፖ ዛና ካልኣይ፣ ካዛኪስታናዊ ካድሚር ከዞንስኪ ከኣ ሳልሳይ ኮይኖም ውድድሮም ዛዚሞም። እዚ ቅድሚ ትማሊ ዝጀመረ ኣብ ዓዲ ጥልያን ዝካየድ ዘሎ ኣድሪያቲኮ ሎሮካ ዝበሃል ውድድር ናይ 2.1 መዐቀንን ሓሙሽተ መድረኻትን ዘለዎ ኮይኑ፣ 17 ጋንታታት እየን ዝሳተፍኦ ዘለዋ። ኣብዚ ውድድር ብሓፈሻ ካብ ኤርትራውያን ተቐዳደምቲ ኣብ 2020 ከምኡ ድማ 2022 ዕዉት ዙር ሩዋንዳ ተቐዳዳማይ ጋንታ ድሮን ሆፐር ኣንድሮኒ ጂካቶሊ ናትናኤል ተስፋጽዮን፣ ሻምፒዮን ኣፍሪቃ 2022 ተቐዳዳማይ ጋንታ ባርዲያኒ CAA SF ሄኖክ ሙሉብርሃን፣ ምስ TM ኪቤካ ዝቀዳደሙ ገብረሂወት ኤፍሬምን ብርሃነ ገብረሂወትን ይቀዳደሙ ኣለዉ። ብጀካ እቲ ናይ መድረኽ ዓወት ናትናኤል ተስፋጽዮን ንኣንበሳ ዓቐብ እትወሃብ ማልያ ብ10 ነጥቢ ቀዳማይ ብምዃን ክውንና እንከሎ፣ ኣብ ሓፈሻዊ ግዜን ንመንእሰይ እትወሃብ ማልያን ካብ ኢጣልያዊ ፊሊፖ ዛና ብ21 ካልኢት ተፈንቲቱ ኣብ ካልኣይ ደረጃ ተሰሪዑ ኣሎ። ኣብ ኤርትራ ኣብ ዞባ ሰሜናዊ ቀይሕ ባሕሪ ኣብ ንኡስ ዞባ ገልዓሎ ኣብ ዝርከብ ከባቢ ፈኲስ ዝነበረ ምንቅጥቃጥ መሬት ከም ዘጋጠመ ተገሊጹ። እዚ 4.6 ዓቐን ዝነበሮ ምንቅጥቃጥ መሬት መጀመርታ ብሓደ ጀርማን ሪሰርች ሰንተር ፎር ጂኦሳይንስ ዝበሃል ትካል ዝተቓልሐ ኮይኑ፣ ድሒሩ ድማ ብሲቲዘን ሳይስሞግራፍ ከምኡ ድማ ብኢሮፕያን ሜዲቴርያን ሳይስሞግራፍ ዝበሃሉ ትካላት እዩ። እዚ ፈኲስ ከምኡ ድማ ጉድኣት ከውርድ ዘለዎ ተኽእሎ ትሑት እዩ ዝተባህለ ምንቅጥቃጥ መሬት ኣጋጢሙ ዝተባህለ። ነዚ ኣብ ኤርትራ ዘጋጠመ ምንቅጥቃጥ መሬት ከኣ ትካል መድለዪ ሓበሬታ ጎግል ብናይ ኣሜሪካ መንግስታዊ ትካል ጂኦሎጂካል ሰርቨይ ዝተዘርግሐ ነዚ ምንቅጥቃጥ መሬት ዝገለጸ ሓበሬታ ምርኮስ ብምግባር ኣብ ናይ ቅድሚት ገጻቱ ከስፍሮ እዩ ተራእዩ። ብመሰረት እዚ ምንቅጥቃጥ መሬት ከየጋጥም እንከሎ መጠንቀቕታ ከምኡ ድማ ብሃንደበት ምስ ዘጋጥም ዝርዝር ሓበሬታ ዝዝርግሕ መንግስታዊ ትካል ኣሜሪካ ከኣ እዚ ኣብ መሬት ኤርትራ ዘጋጠመ 4.6 ዓቐን ዘለዎ ምንቅጥቃጥ መሬት ካብ ከተማ ዓዲ ቀይሕ ኣብ ናይ 54.6 ኪሎ ሜተር፣ ካብ ባጽዕ ኣብ ናይ 80 ኪሎ ሜተር፣ ካብ ደቀምሓረ ኣብ ናይ 87.9 ኪሎ ሜተር፣ ካብ ኣስመራ ድማ ኣብ ናይ 107 ኪሎ ሜተር ርሕቐት ከም ዘጋጠመ እዩ ተገሊጹ። እዚ ካብ ጽፍሒ መሬት 10 ኪሎ ሜተር ንታሕቲ ኣጋጢሙ ዝተባህለ ምንቅጥቃጥ ምድሪ ካብቲ ዘጋጠመሉ ከባቢ ክሳብ ኣብ ዓዲ ቀይሕ፣ ባጽዕ፣ ደቀምሓረ ከምኡ ድማ ካብ ኤርትራ ሓሊፉ ኣብ ከባቢ ዓዲግራት እውን ቁሩብ ክስማዕ ከም ዝኽእል ቮልካኖ ዲስካቨሪ ዝበሃል ማዕከን ሓቢሩ ኣሎ። ኣብ ትግራይ ድሕሪ ምጅማር ኲናት ሰላምን ጸጥታን ህዝቢ ንምውሓስ ብዝብል ንፈለማ እዋን ኣባላት ፖሊስ ተመሪቖም። ኣብቲ እዋን ኲናት ካብ መንጎ ዝዓነውን ንብረቶም ዝተዘምቱን ትካላት መንግስቲ ትግራይ ሓደ ኮሚሽን ፖሊስ ትግራይ ከም ዝኾነ እዩ ዝግለጽ። መራሕቲ ትግራይ ካብ በረኻ ድሕሪ ምምላሶም እቲ ኮሚሽን ከም ብሓድሽ ክጣየስ ብምውሳኖም ድማ እቲ ዝነበረ ኣባል ፖሊስ ከም ዝበተንዎ ወግዓዊ ገይሮም እዮም። ነቲ ኮሚሽን ዳግም ንምጥያስ ዝወጸ ሓድሽ ኣዋጅ መሰረት ብምግባር ዝተፈላለዩ ቅድመ ምድላዋት ክግበር ድሕሪ ምጽናሕ፣ እቶም ስልጠና ዝወሰዱ ኣባላት ፖሊስ ክምረቑ እዮም ተራእዮም ዘለዉ። እቶም ዝተመረቑ ኣባላት ፖሊስ ድማ ካብ ዕጡቓት ሓይልታት ትግራይ ዝተመልመሉ ምዃኖም ኮሚሽነር ኮሚሽን ፖሊስ ትግራይ ይሕደጎ ስዩም ኣብቲ ስነ ስርዓት ምረቓ ተዛሪቡ። እቶም ተመረቕቲ መባእታዊ ስልጠና ፖሊስ ከም ዝወሰዱ ዝሓበረ እቲ ኮሚሽነር ፖሊስ፣ ህዝቢ ትግራይ ንልዕሊ ሓደ ዓመትን ሸውዓተ ወርሕን ብዘይ ስሩዕ ኣገልግሎት ፖሊስ ምጽንሑ ኣዘኻኺሩ። ኣብቲ ስነ ስርዓት ምረቓ ዝተረኸበ መራሒ ትግራይን ኣቦ ወንበር ህወሓትን ዶክተር ደብረጽዮን ገብረሚካኤል፣ ህዝብና ተረጋጊኡ ቀሲኑን ዕለታዊ ውራያቱ ብሰላም ክፍጽም ዘኽእሎ ምቹእ ቦታ ከም እትፈጥሩ እምነት ኣለና ክብል ተዛሪቡ። ነቶም ድሕሪ ምጅማር ኲናት ንመጀመርታ እዋን ዝተመረቑ ኣባላት ፖሊስ፣ መሰረት መጻኢ ህዝባዊ ፖሊስ ትግራይ ክብል ዝገለጾም ኮይኑ፣ ኣብ ቅድሚኦም ተደራረብቲ ዕማማት ከም ዝጽበዮም ኣዘኻኺሩ። እዚ ከምዚ ኢሉ እንከሎ ድማ፣ መንግስቲ ፈደራል እውን ቀዳማይ ሚኒስተር ኣብይ ኣሕመድ ኣብ ዝተረኽበሉ ኣጋጣሚ ሓደሽቲ ኣባላት ጸጥታ ኣመሪቑ። ነቲ መመረቕታ ናይቶም ሓደሽቲ ኣባላት ጸጥታ ኣመልኪቱ ቀዳማይ ሚኒስተር ኣብይ ኣሕመድ ዘርጊሕዎ ኣብ ዘሎ ጽሑፍ፣ ትካላት ንሃንጽ ኣለና። እዚ ንሃንጾ ዘለና ትካላት ጸጥታ ንኢትዮጵያ ካብቶም ከፍርስዋ ዝደልዩ ሓይልታት ንምክልኻል እዩ ዝህነጽ ዘሎ። በዚ ንሃንጾ ዘለና ትካላት ከኣ ኢትዮጵያ ሰላማዊት ክትከውን ጥራይ ዘይኮነ፣ ንደቅና ናብ ርህውትን ሰላማዊትን ብልጽግትን ኢትዮጵያ ንምስግጋር ከም መሰረት ክነገልግል ኢና ክብል እዩ ተዛሪቡ ዘሎ። ብሪጣንያ ንመጠንቀቕታታት ሩስያ ዕሽሽ ብምባል ንመጀመርታ እዋን ናይ ነዊሕ ርሕቀት ሚሳይላት ናብ ዩክሬን ክትልእኽ ምዃና ገሊጻ። እቲ M270 ዝበሃል ብዙሕ ሮኬታት ዝውንጭፍ ኣጽዋር ዩክሬን ንርእሳ ክትከላኸል ዝሕግዛ ምዃኑ ጸሓፊ ምክልኻል ብሪጣንያ ቤን ዋላስ ገሊጹ። መንግስቲ ብሪጣንያ ዛጊት ክንደይ ኣጽዋር ከም ዝልእኽ ኣየነጸረን። ኣሜሪካ እውን ኣብ ዝሓለፈ ሰሙን ስርዓተ ሮኬት ትልእኽ ከም ዘላ ምግላጻ ዝዝከር እዩ። ሩስያ ብተበግሶ ኣሜሪካ ከም እተቖጥዐት ድሮ ክትገልጽ እንከላ፣ ፕሬዚደንት ሩስያ ቭላድሚር ፑቲን ብሰንበት ኣብ ዝሃቦ መግለጺ ከኣ፣ ሃገራት ምዕራብ ንናይ ነዊሕ ርሕቀት ኣጽዋራት ናብ ዩክሬን እንተልኢኸን፣ ሃገሩ ንዝርዝር ናይቶም ኣብ ዩክሬን መጥቃዕቲ ክተካይደሎም ፈልያቶም ዝጸንሐት ዕላማታት ከተስፍሖ ምዃና ሓቢሩ። ኣባላት ሰራዊት ዩክሬን ንኣጠቓቕማ እቲ ኣጽዋር ብዝምልከት ኣብ ዝመጽእ ሰሙናት ኣብ ብሪጣንያ ስልጠና ክወሃቦም ምዃኑ መንግስቲ ብሪጣንያ ኣፍሊጡ ኣሎ። ጸሓፊ ምክልኻል ብሪጣንያ ቤን ዋላስ ነቲ ተበግሶ ኣመልኪቱ ኣብ ዝሃቦ መብርሂ፣ ስልቲ ሩስያ መልክዑ ክቕይር ከሎ ንዩክሬን እንገብሮ ሓገዝ እውን ክቕየር የድሊ ክብል ተዛሪቡ። ብሪጣንያን ኣሜሪካን ንዩክሬን ኣጽዋር ኣብ ምቕራብ ኣብ ቅድሚት ዝጥቀሳ እኳ እንተኾና፣ ዝማዕበለ ናይ ነዊሕ ርሕቀት ሮኬት ክህባ ምውሳነ ግና ዓብዪ ለውጢ እዩ ተባሂሉ። ብጀካዚ ዩክሬን ንደብዳብ ከቢድ ብረት ሩስያ ኣብ ምምጥጣን ተጸጊማ ከም ዘላ ዘመላኽት ምዃኑ እውን ተገሊጹ ኣሎ። እቲ M270 ዝበሃል ስርዓተ ሮኬት ኣብ ሓደ ደቂቕ 12 ሚሳይላት ዝውንጭፍ ክሳብ 80 ኪሎ ሜተር ርሕቀት ንዝርከብ ዕላማ ብልክዕ ክሃርም ዝኽእል ኣጽዋር እዩ። ምስቲ ኣሜሪካ ናብ ዩክሬን ትልእኾ ዘላ M142 ዝተሰምየ ስርዓተ ሮኬት ተመሳሳሊ ምዃኑ እውን ይግለጽ። ኣብ ዝሓለፈ ሰሙን ኣሜሪካ ኣርባዕተ M142 ዝዓይነቱ ስርዓተ ሮኬት ናብ ዩክሬን ክትልእኽ ምዃና ገሊጻ እያ። ዩክሬን ነቲ ኣጽዋር ኣብ ውሽጢ ሩስያ ንዝርከብ ዕላማታት ንምህራም ከም ዘይትጥቀመሉ እዩ ዝግለጽ። ኣሜሪካ ንዕጡቓት ኣልሸባብ ዕላማ ብምግባር ኣብ ዘካየደቶ መጥቃዕቲ ኣየር ኣብቲ ጉጅለ ጉድኣት ከም ዝበጽሐ መንግስቲ ሶማል ኣፍሊጡ። ካብ ሚኒስትሪ ሓበሬታ እታ ሃገር ዝወጸ መግለጺ ከም ዘመልክቶ፣ በቲ ኣብ ዝሓለፈ ዓርቢ ዝተኻየደ መጥቃዕቲ ኣየር ሓሙሽተ ዕጡቓት ኣልሸባብ ተቐቲሎም እዩ ዝብል። እቲ ደብዳብ ነፈርቲ ውግእ ዝተኻየደ ድማ ዕጡቓት ኣልሸባብ ካብ ከተማ ኪስማዮ ንኣንፈት ደቡብ ምዕራብ ኣብ ዝርከብ ከባቢ ኣብ ልዕሊ ዘሎ ሓይሊ መንግስቲ ሶማልያ መጥቃዕቲ ብምፍጻሙ ከም ዝኾነ ተሓቢሩ። ኣሜሪካ ወተሃደራታ ዳግማይ ናብ ሶማልያ ክትልእኽ ምዃና ውሳነኣ ዕላዊ ድሕሪ ምግባራ፣ ኣብ ውሽጢ ሒደት ሰሙናት እዩ ኣብ ልዕሊ ዕጡቓት ኣልሸባብ መጥቃዕቲ ተፈጺሙ ዘሎ። ሶማልያ ሓድሽ ፕሬዚደንት ድሕሪ ምምራጻ፣ ፕሬዚደንት ጆ ባይደን ኣስታት 500 ኣሜሪካውያን ወተሃደራት ናብ ሶማል ከም ዝልእኽ ወግዓዊ ገይሩ እዩ። ንካልኣይ ግዜ ዝተመረጸ ፕሬዚደንት ሶማል ሓሰን ሼክ ማሕሙድ ድማ፣ ኣሜሪካ ኣብ ሶማል ወተሃደራት ከተዋፍር ምውሳና ብኣወንታ ከም ዝቕበሎ እዩ ተዛሪቡ። ሚኒስትሪ ሓበሬታ ሶማልያ ኣብ ዘርግሖ መግለጺ ከኣ፣ ኣሜሪካን ሶማልን ኣንጻር ኣልሸባብ ሓቢረን ንምቅላስ ድልዋት እየን ዘለዋ ክብል እዩ ሓቢሩ። ኣሜሪካ ኣብ እዋን መሪሕነት ፕሬዚደንት ዶናልድ ትራምፕ ነቶም ኣብ ሶማል ዝነበሩ ወተሃደራታ ቅድሚ ምስሓባ፣ ኣብ ልዕሊ እቲ እስላማዊ ኣሸባሪ ጉጅለ ተመሳሰልቲ መጥቃዕትታት ኣየር ትፍጽም ምንባራ ይዝከር። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።